نبيات هواريات عيننا قبري لقدوس كتصوم سلام سعاري نوم ونقولو ويتنا ماركنا نسبرو أرحتنا كغلطو سلامنا Allo Jesus allo Adelo wete ya we allo Jesus ጸጋ ጎይታናን መድኃኒናን ኢየሱስ ክርስቶስ ምሳኻትኩም ይኹን ኣብ ዝተፈላልየ ቦታን ኩነታትን ኮንኩም መደባትና ሃልዋት ሚድያ ኣብ ምክትታል ትርከቡ ኣብዛ ሓለፈ ከም ዝረኣናዮ መበል 16 ክፋል ምስክርነት ኣንደርያና እቶም ኣሕዋት ኩሎም ኣብቲ ዝነበርዎ ቦታ ከለው ድሙቕ ኮኸብ ከም ዝረኣዩን ብዛዕባ ኮኸብ ድማ ዝተፈላልየ መርገጺታት ኣብ እንዳተዛረቡ ከለው ግናኸ ኣብ ማእከል ኮኸብ ድሕሪ ቁሩብ ግዜ ብቓላት ክግለጽ ዘይክእል ብጽባቐ ፍሉይ ግርማ ሞገስን ዘለዎ ጎይታ ኢየሱስ ምስ ክልተ መላእኽቲ ኮይኑ ከም ዝተገልጸሎም ኣዝዮም ድማ ሰንቢዶም ከም ዝወደቑን ጎይታ ድማ እቲ ዝበልኩኹም ክገብሩ ከም ዝበሎም ብርቱዕ በቡላ ነፋስን ዝመልአ ዓብይ ድምጺ ኣጆኹም ኣይትፍርሁ ዝብል ድምጺ ከም ዝመጾምን ጎይታ ብዓብይ ሞገስን ከውጽኦም ከም ዝደለየ ከም ሓያል ጅግና ከውጽኦም ኣይትፍርሁ እዞም ሎሚ ትርእይዎም ዘለኹም ዘጨንቑኹም ንዘለኣለም ኣይትርእይዎም ኢኹም ሎሚ ንዓኻትኩም ዝገብረልኩም ተኣምራት ረኣዩ ከም ዝበሎምን እግዚአብሔር ድማ ክኸዱ ተስኡ ከም ዝበሎም ርኢና ነርና ሎሚ ድማ መበል 17 ክፋል ምስክርነት ኣንደርያና ሒዝናልኩም መጺና ኣለና ሰናይ ምክትታል ከምዚ ኢሉና ድማ ልክዕ ከምቲ ሰብ ኣብ ቀጥራን ዝስጉም ከምኡ ኣብ ህዋ እንዳሰጎመ ክጓዓዝ ጀመረ ጎይታ ምስቶም ክልተ መላእኽቱ ክኸይድ እኳ እንተጀመረ ንሕና ግና ዓቕምናን ጉልበትናን ገና ስለዘይተፈትሐ ከም ዝሞተ ሰብ ዘልሓትሓት ኢልና ተረፍና ምልስ ኢሉ እንተረኣየና ድማ ኩላትና ኣብቲ ዝወደቕናዮ ኢና ዝነበርና ክልተ ኣእዳው ናባና ምዘርግሓልና ድማ ብመራር ፀሓይ ዝደኸመት ነፍሲ زحلماي ستيا كم تروي احنا دما بغصبت حيلنا تحدثو بدد بلنا قدم حجب زعباتهم وتهدرات زنبرنا فرحاتن حتون رسعنا سعبنايو حدا ابو غنا كم ماكلنا وغويتا نعنا زغبركايو عب نغرن اتزرعنايو بسب زي قلص غرماخان يا اخلنا ايو انت خونا غنا اولعل املاح كم تباريخا موسى زبلو ابيت صلاتنا كاين ودق نزومنا اشتناتنا كاب سقاين مكران دنقصلنا انت زي كونا غنا كابزي ايتوصانا مسبلو كلاتنا اتزحلفنايو ناي كومونيزاويان ጭካነን سقاين اندارأنا ስለስተደፋንቅና ገጽና ብንብዓት ተሓጽበ ጎይታ ድማ ብዘይ ምእማናን ብድኻምናን ከይሓረቀ አጀኹም ኣነ ምሳኻትኩም እየ ቀቅድሚኹም ከኣ ክወጽየ ከምቲ ንቐዳሞት ኣቦታትኩም ካብ ማእሰርቲ ሓራ ከውጽኦም ከለኹ ዝኸልከለን ዘይነበረ ሎሚ ድማ ነዚ ንዓኻትኩም ዝገብሮ ዝኽልክለኒ ወላ ሓደ የለን በለና እንዳረኣናዮ ድማ ኣብ ህዋ ልክዕ ከምዚ ናይ ቀጥራን መንገዲ ክስጎም ጀመረ ንሕና ድማ ብድድ ብምባል ጉዕዞ ንምጅማር ተዳለና ጎይታ ክንቀሳቀስ ከሎ እቲ ብርሃን እውን ኣብ ዙርይኡ ይስዕቦ ነበረ ኩላትና ድማ ልክዕ ካብዚ ምሕደሪአን ዝተፋነዋ ጥሪት እክብ ኢልና ሰዓብናዮ ከምዚ ኢልና እንዳኸድና ኣብ ጥቃቲ ማዕጾ ምስ በጻሕና ናይቲ ቤት ማእሰርቲ ማዕጾ ጎይታ ይኸፍቶ ወላ ዝተኸፊቱ ይጸናሕ ብኸመይ ምዃኑ ብዘይ ተረዳኣና ኩነታት ተኸፊቱ ስለዝጸናሐና ብዘይ ሓታትን ከልካልን ወጪና ከድና ኣብቲ ብርሑቕ እንርእዮ ዝነበርና ናይቲ ማዓስከር ኣፍ ደገ ሕልፍ ኢሎም ኣብ ሓለዋ ዝነበሩ ወተሃደራት ብግልጽ ይርዩና ነበሩ ነቲ ልዑል ኢሉ ዓቢ ብርሃን ዝለበሰ ወድልዑል ኣምላኽ ጎይታ ኢየሱስ ውን ይርኢዎ ነበሩ እቶም ወተሃደራት ነቲ ብብርሃን ዝተመልአ ጎይታ ብዓቢ ፍርሃትን ስምባድን ኣፍጢጦም ክጥምትዎ ከለው ንሕና ድማ ንዕኦም እንዳጠመትና ነቲ ኣፍ ደገ ሓሊፍና ከድና ኣብ መገዲ ክንከይድ ከለና ድማ ሓደ ነቲ ኣብ ዙርያና ከቢቡና ዝነበረ ጸልማት ናይቲ ወቕቲ በቲ ሰማያዊ ብርሃን እንዳሰንጠቐና ክንጓዓዝ ጀመርና እቶም ወተሃደራት እቲ ዝፍጸም ዝነበረ ኩሉ ከም ሕልሚ ኮይኑዎም ብረቶም ካብ ኢዶም እንዳዛሕዝሑ ባዕንቶም ኣፋነውና እታ ምሸት እቲኣና ዓና ፍሊት ምሸት እያ ነይራ ነቲ ጎይታ እንሆቶም ዘጨነቑኹም እንተረስዑኹም እኳ ኣነ ግና ኣብ ቅድመ ዓይነይ ኣኽቢረኩም ክብረይ ምእንቲ ከርእየኩም ድማ ካብ መሕደርየይ ወሪደ መጻእኩ ዝበለና ቃል እንዳዘከርና ኣብቲ ናይ ሳይቨርያ በረኻ
أوشتي 15-16 عمتات نمجمرتا جيزي نتناي وطعي عالم رئينا بزي تشوكواني بزي كتكاتي بزي مغرفتي بزي سقاي أبزوريانا دما بركت زبالو دبتاتن زتفالاليو عينتات عوافن اندارأنا لبنا دما بغويتا اندات حقوسي ጉዕዞና ቀጽልና ዝቃወመና ይኹን እንታይ ትገብሩ ኣለኹም ናበይ ትኸዱ ኣለኹም ዝበለና ከይረኸብና ኸኣ ጉዕዞና ቀጽልና ካብ ሳይበርያ ክሳብ ሞስኮ ዘሎ ርሕቀት 9000 ኪሎሜትር ክኸውን ከሎ ብማእከል ዝናይ በረድ በረኻ ገይሩ ዝሓልፍ ብዕቤቱ መዳርግቲ ዘይብሉ ኣሙር ባከር ተባሂሉ ዝፍለጥ መገዲ ባቡር ኣሎ እዚ መንገዲ ባቡር እዚ ካብ መንግስቲ ወላ ሓንቲ ወጻኢ ከይሓተትና ብናይ መንግስቲ ወይ ድማ ኮሞሶሞል ጉልበት ጥራሕ ዝተሰርሐ መስመር ኮይኑ እዚ መገዲ ባቡር ካብ ሞስኮ ተበጊሱ ብቐጥታነተን 3 ደሴታትን ነትሩባን ብምስጋር ምስ ጃፓን ይራኸብ ከምዚ ኢልና ድኻም ጥሜት ይኹን ጽምኢ ትስከይ በለና ክንጓዓዝ ከለና ካልእ ተኣምር ተፈጸመ ብኸመይ ከም ዝኾነ ብዘይተረዳእናዮ መንገዲ ብቕሩብ ናይ እግሪ ጉዕዞ ነቶም ኣርኒጋስኪን ሙርማስኪንን ሽልያ ጋዳን ተባሂሎም ዝፍለጡ ብበረድ ዝተሸፈኑ ዞባታት ሓሊፍና ናብቲ ካብ ሞስኮ ዝወስድ ዓቢ ጽርግያ በጻሕና ክንደይ ዝኣክል ሰዓታት ተጓዒዝና ናብዚ ከም ዝበጻሕና እንተዘይተረዳእና እኳ ምናልባት እቲ ንፊልጶስ ዝመንዝዐ መንፈስ ምሳና ስለ ዝነበረ እቲ ንዓና ዘጋጠመና እውን ከምቲ ናይ ፊልጶስ ክኸውን ከም ዝኽእል ንምግማቱ ኣይጸገመና ከምዚ ኢልና ክንጓዓዝ ከለና ደቂ እስራኤል ካብ ናይ ግብጽ ባርነት ክወጹ ከለው ዝዘመርዎ መዝሙር ትዝበለና እግዚአብሔር ተዋጋዩ ስሙ እግዚአብሔር እዩ ንሰረገላታትን ፈርዖንን ሰራዊቱን ናብ ባሕሪ ኤርትራ ደርበዮም ወእግዚአብሔር አመንጎ አማልኽቲ ከማኻ ዝበለ መን እዩ ብምስጋና ተፈራሕካ ገባር ተኣምራት ብቅድስናኻ ከማኻ ዝኸበረ መን እዩ ዘጸአት 14 ካብ 3:4-11 ድሕርዚ እቲ ቅድሜና እንዳኸደ ዝመርሐና ዝነበረ ልዑል አምላኽና ደው ኢሉ ከም ዝበለና ብሰላም ኪዱ ንወላ ሓደ ኣይትፍርሁ ኣነ ድማ ክሳብ መወዳእታ ምሳኻትኩም እየ ብምባል እቲ ብዘደንቕ ብርሃን ተኸቢቡ ዝነበረ ጎይታናን እቶም ብየማነ ጸጋም ደው ኢሎም ዝነበሩ ክልተ መላእኽትን እንዳረኣናዮም ካብ ዓይንትና ተሰወሩ ዙርያና ኩሉ ጸልማት ኮነ እንተኾነ ግና ናይ ከተማ መስኮ ናይ ኤሌክትሪክ መብራህቲ ካብ ርሑቕ ተራእየና ኩላትና ድማ ብዓብ ስምባድ ኣብራኽና ራዕራዕ እንዳበለ ኣብቲ ዝነበርናዮ ኮፍ በልና ድሕሪ 2 ሰዓት ኣቢሉ ድማ በርሕቀት ሓንቲ ናይ ከተማ ኣውቶቡስ ናባና ገጻ ክትመጽእ ርኤናያ ብስምባደ መን ደኣ ኮይኑ ኢልና እኳ እንተፈራሕናን እንተተጠራጠርናን መሊስና ግና እቲ ክሳብ ኣብዚ ዘብጽሐና ኣምላኽ ሕጂ እውን ካብዚ ኸድሕነና ይከኣሎ እዩ ብምባል እቲ ዝኸውን ክንጽበይ ከለና እቲ ኣውቶቡስ ኣባና በጺሓ ደው በለት ሰላምና ኣኻትኩም ይኹን ንስኻትኩም እንታወት ኢኹም ካበይ ዝመጻእኩም ኢኹም ኣነ ንኣኻትኩም ንኽረድእ ተኣዚዘ ዝመጻእኩ እየ እሞ ናበይ ከብጽሓኩም ክብል እንዳፈርሀ ሓተተና እቲ ኣውቲስታ ንዓና ንሕና ድማ ንዕኡ እንዳተጠራጠርና ከለና ካብ ማእከልና ሓደ ኣቦ ንዓኻኸ መን እዩ ዝለኣኸካ እስኪ ንገረና ክብሉ ሓተትዎ ንሱ ግና ተቐዳዲሙ መንነቱን መንነት ናይቲ ዝለኣኾን ክነግረና ኣይደፈረን ከመይሲ እቲ ግዜ ከምዚ ናይ ሕጂ ዘይኮነስ ክፉእ ግዜ ስለ ዝነበረ እዩ ንሕና እውን እንተኾነ ካብ ቤት ማእሰርቲ ብዘይ ፍቓድ መንግስቲ ብፍቓድ እግዚአብሔር ዝወፃና ህዝቢ ብምዃንና ናይቲ ሰብኣይ መንነት እውን ስለ ዘይፈለጥና ተገሪህና መንነትና ክንገልጽ ኣይከኣልናን ጸኒሑ ኩነታትና ምስ ረኣየ ከዓ ናባና ቅርብ ኢሉ ምናልባሽ እቲ ዝለኣኸኒ ካብ ናይ ምድሪ ሽማምንቲ ከይከውን ይኽእል እዩ ክብል ተዛረበና እቶም ምስኡ ዝዛረቡ ዝነበሩ ኣቦና ድማ ኣብቲ ኮፍ ኢሎም ዝነበሩ ኮይኖም ንሕና እውን ካብ ናይ ምድሪ ሽማምንቲ ዘይኮነስ ካብቲ ኩሉ ዝኽእል ልዑል ኣምላኽ ዝተለኣኸ ሰብ ጥራይና ንጽበ ዘለና ክብሉ መለስሉ ሕጂ ካብ ኣዘራርባና ክርስቲያናት ምዃንና ዝተረድአ ይመስል ደጊሙ እንታወት ኢኹም ኢሉ ሓተተና ብምቕጻል ድማ ናብ ስራሕ ክኸይድ ኣብ መንገዲ ከለኹ መንፈስ ቅዱስ ናብዚ ቦታ ክመጽእ ሓቢሩኒ ብድሕሪ ነቶም ሰባት ኣራጊፈ ብመስመረይ ብምቕያር ናብዚ እንዳመጻእኩ ከለኹ እቶም ኣብ ቅድሜኻ እትረኽቦም ንሳቶም ናይ ክብሪ ኣቕሓይን ክብረይን ኣብኦም ዝገለጽኩሎም ደቀይን እዮም ብምባል ናባኻትኩም ልኢኹኒ ምስ በለና ንሕና ድማ መንነትና ገለጽናሉ ብዛዕባና ምስ ፈለጠ ኸኣ ስሙ አንድሮቮድ ከም ዝበሃልን ነቶም ናይ ሕቡእ ጸሎት ኣገልገልቲ ምግቢ ብምምላስን ዘገልግል ሓዊ ምዃኑ ገለጸልና
እንዳ ዘለለ ድማ ንእግዚአብሔር አመስገነ ንዓና ድማ ሓጎሱ ገለጸልና አምድሪ ይሁዳ አምድሪ ገሊላ ጎይታ እናዞሬ አምር ገበሬ ለሙን ሕያውዮ ኢየሱስ ማከና ክፍውሶ ሕማምና ክፍትሖ ማእሰርትና ክርመጥር አምላኽና አሎ ኢየሱስ አሎ አይተለወጥን ሕያው ያለ ኢየሱስ ኢየሱስ ክንሓዊ ኩልና ንዘፍር ክዳኑ መሊኡ ጉባኤና ንእምነት ብትብዓት ንቕረብና ኣምላኽና ክዳኑ ተንኪፍና ንቀበል ፈውሰና ኣይክነወጠን Sallo, I can't wait. Yeah, so slow. نتاح ويتكا بسلام كتزبن عزيز عنقالو لهيوت زتلن لمحريت بصدكي ولقيو زفانو عالفانو ميدانيو يسوس